ቂምታ ተነይሩ፣ ቂምታ ኣሊኻ ፍቕሪ ክትለብስ ከለኻ እንታይ ትለብስ ኣለኻ? ቅድስና። ትቕደስ ኣለኻ ብልብኻ፣ ብነብስኻ ማለት እዩ። ስለዚ ናይ ቅድስና ጉያ ክህልወና ኣለዎ። ምኽንያቱ ምቕዳስ ብሓቂ እዩ፣ ብሓሶት ክትቅደስ ኣይከኣልን እዩ። እወ ንዓኣ ይቕረ ኢለላ እየ። ካብ ልቢ ተዘይኮይኑ፣ ሓሶት ተዘይኮይኑ ግን ኣይትቕደስን ኢኻ፣ ኣብኣ ኢኻ ትነብር። ምቕዳስ በልዎ ነታኹም ዘሎ። ብሓቂ በልዎ። ካብ ሓቂ ወጻኢ ክትቅደስ ኣይትኽእልን ኢኻ። ምኽንያቱ ክርስቶስ ቅድስናና እዩ ማለት ንመንፈስና እዩ። መንፈስ ስለ ዝተወልደ፣ መንፈስ ኣብ የማን ኣምላኽ ተቐሚጡ ኣሎ። መንፈስ ቅድስና ክመልእ ኣይኮነን ዝሕተት። መንፈስ ብቅድስና ስልጡን ክኸውን ጥራይ እንታይ ዝኸውን? ዝዓቢ ማለት እዩ። ቅድስና ምምላእ ዘድልዮ ግን ነብስና እዩ። ነብስናን ስጋናን ግን እንታይ ምድላይ የድልዮ? ቅድስና ክመልእ ኣለዎ። ነብስን ስጋንን ቅድስና እንተ ዘይመሊኡ፣ ናይ እግዚኣብሄር ሓይሊ ክትቅበል ኣይትኽእልን ኢኻ። ርኽሰት ከኣ ኣብ ነብስኻ ኮይኑ ከሸግረካ እዩ ማለት። መንፈስ ግን ስልጡን ክኸውን እዩ ዘድልዮ። ስለዚ that's why ኣብ ቆሮንጦስ እንታይ ዝብል? ካልኣይ ቆሮንጦስ ምዕራፍ 7 ፍቕዲ 1 እንታይ ይብል? ቅድስና እንዳማላእኹም እዩ ዝብል። ካብቲ ንስጋን መንፈስን ዘርክስ ረሓቑ እዩ ዝብል። ቅድስና እንዳመላእኹም ንርእስኹም ክብል ከሎ፣ ርእስኹም ማለት ነብስኹም። ንነብሲ እያ እንታይ ምምላእ ዘድልያ ዘሎ ሕጂ? ቅድስና ምምላእ ዘድልያ። ቅድስና ክትመልእ እንተኾይና ነብስኻ እንታይ ክትከውን ኣለዋ? ሓቂ ኣብ ምትግባር ብቕዕቲ ክትከውን ኣለዋ። ንቃል ኣምላኽ ከም ቃል ኣምላኽ እንታይ ክትገብሮ ኣለዋ? ኣካል ከተልብሶ ኣለዋ። ኣበይ? ኣብ ነፍሲ። ነፍሲ ሽዑ ቅድስና ትመልእ ማለት እዩ። ስጋ ኸኣ ብኡ መጠን ቅድስና ትመልእ። ሓቂ ዘይገብር ነፍሱ ቅድስና ክመልእ ኣይክእልን። ሓቂ ዘይገብር ማለት ከም ቃሉ ማለት እዩ። የሱስ ጌታ ነው። ከም በሎ እንታኹም ዘሎ ሓቂ ይበልዎ። ቃል ኣምላኽ እዩ ሓቂ በልዎ። ንቃል ኣምላኽ ትዛረቦ እምበር ዘይትገብሮ እንተኾይንካ ቅድስና ኣይትመልእን ኢኻ በልዎ። ኣይትታለሉ። ነፍስኹም ቅድስና ክመልእ እንተኾይኑ ንቃል ኣምላኽ ግበርዎ። የሱስ ክርስቶስ ኣብ ወንጌል ማቴዎስ ከምኡ ኢሉ፣ ቅድስና ነጻ እዩ። ብምንታይ? ብክርስቶስ ስለ ዝመጸ። ንመንፈስካ እዩ። መንፈስካ ኸኣ ተቐዲሱ፣ ነፍስኻ ግን ቅድስና ክመልእ ኣለዎ። ነፍሲ ብዓለም መሊኣ እያ። ናይ ነፍሲ ዓለም ብጣዕሚ ሰፊሕ እዩ። ናይ ነፍሲ ዓለም ብጣዕሚ፣ ብጣዕሚ ሰፊሕ እዩ። ሎሚ ተዓሪቑ ጽባሕ ዝበኣስ ነፍሲ እዩ ዘሎ። ኣዝዩ ዓሚቕ ነፍሲ፣ ፍቓድ ዘለዎ፣ ስምዒት ዘለዎ፣ ኣእምሮ ዘለዎ እዩ ነፍሲ። ክንደይ ስእልታት ናይ ዓለም ዘለዎ እዩ። ክንደይ ታሪኽ ዝሓዘ ኣበይ ተደርዲሩ ዘሎ? ኣብ ነፍሲ እዩ። ከም ሽንፍላይ ዘይጸሪ እዩ ማለት እዩ። ብዙሕ ግዜ እንታይ ዘድልዮ? ቃል ሓቂ ክመልእ ዘለዎ ማለት እዩ። ነፍሲ እንድሕር ሓቂ ዘይመሊኡ፣ ቀጻሊ ሰብ ሕጂ ዝተዛረቦ ደሓር እዩ ሓሶት ዝዛረቦ። ዋይ፣ ናይ ነፍሲ ሓይሊ እዩ። ነፍሱ ቀጻሊ እንታይ ስለ ዝኸውን? ምልኣት ናይ ቅድስና ስለ ዘይብላ። ከም መጠን መንፈስ ዝተዛረቦ ክዛረብ ኣይክእልን እዩ። ኣንጻር ውሽጠይ እኳ እየ ዝዛረብ ዘለኹ፣ ስለምንታይ ዲኻ ትብል? መንፈስ ኩሉ ግዜ ሓቂ እዩ ዝዛረብ። ነፍስኻ ግን ገምጢላ እያ ትዛረብ። ምስ ክልተ ባእሲ ሰብ ከኣ ክልተ ኮይኑ ይነብር ማለት እዩ። ስለዚ ሰማይ ንኸይገሃድ ናባኻ ከይወጽእ ዝኽልክሎ ዘሎ ዓለም ኣይኮነን፣ ኣየራት ኣይኮነን፣ መጀመርታ ነፍስኻ እዩ ማለት እዩ። ዘይተቐደሰ ነፍሲ ንሰማይ ኣባኻ ክገሃድ ከልካሊ እዩ ማለት እዩ። ምኽንያቱ መንፈሳዊ ዓለም ኣብ ውሽጥኻ ተገሊጹ እዩ፣ ኣብ ውሽጥኻ ኣሎ። ነፍስኻ ግን ሓቂ ስጋዕ ዘይብሉ ኣብ ተፈላለየ ናይ ርእሱ ጣዕሚ፣ ናይ ርእሱ ድሌት፣ ናይ ርእሱ ፍቓድ ከም ድላዩ ዝነብር ነፍሲ ኣይተቐደሰን። ዘይተቐደሰ ነፍሲ ኸዓ ሰማይ ክግለጸሉ ኣይክእልን። ከም በሎ እንታኹም ዘሎ ሰማይ ዝቕደስ በልዎ፣ ሰማይ ዝወርድ በልዎ፣ ኣብ ተቐደሰ ነፍሲ በልዎ። ነፍሲ ክትቅደስ ከኣ በልዋ፣ ሓቂ ክትገብር ክትለማመድ ኣለዋ። ቅድስና በልዎ፣ ናይ ነፍሲ ወሳኒ በልዎ። መዝሙር 110 ቃል ከነውጽእ ኢና። መዝሙር 110 ነጣኹም ዘሎ ቅድስና ምልባስ በልዎ። ዘበኑ ዝሓተ እዩ ሕጂ በልዎ። ዘይተቐደሰ ሰብ ጸልማት ከሸግሮ እዩ በልዎ። መዝሙር 110 እንታይ ይብል? ካብ ሓደ ተንቢብና፣ "ጎይታ ንጎይታይ፣ ንጸላእትኻ መርገጺ እግርኻ ሳዕ ዝገብሮ ኣብ የማነይ ተቐመጥ" በሎ። እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእከል ጸላእትኻ ግዛ ይብል። ሳልሰይቲ ዘላ እየ ደልየ ዘለኹ። በታ ሰራዊትካ እተኽትተላ መዓልቲ ህዝብኻ ፈትዩ ይመጽእ። ከምቲ ካብ ከርሲ ወጋሕታ ዝመጽእ ኣውሊ፣ ከምኡ መንእሰይካ ብልብሲ ቅድስና ይመጹኻ ኢሉ። እዞም ቅድስና ዝለበሱ ሰባት ኣብዚ መወዳእታ ዘበን ኣዝዮም፣ ኣዝዮም፣ ኣዝዮም ብስልጣን ክንቀሳቐሱ እዮም። ከምኡ ኢልዎ ማለት ትሕቲኡ እንድሕር ርኢናዮ ኣዝዮም ዘፍርሕዮም ክኾኑ። ኣብ ቅድስና ዝለበሰ ሰብ ብነብሲ ኣምላኽ ዝመስከረሉ ማለት እዩ። ነብሱ ቅድስና ለቢሱ ብምልኡ ኣብ ኣምላኽ ቅቡል ዝኾነ ናይ ቅድስና ልብሲ እንድሕር ተለቢሱ ሓደ ሰብ ልክዕ ከም ኣምላኽ ኮይኑ እዩ ዝመጸካ። ምኽንያቱ ኣዝዩ ንሱ ዝዛረቦ ፈላላይ እዩ። ኣዝዩ ናይ ቅድስና ኣገልግሎት ዘለዎ እዩ። ነዚ መወዳእታ ዘበን ድማ ልብሲ ቅድስና ዝለበሱ ናይ መወዳእታ ዘበን ህዝቢ እንታይ ክኸውን እዩ? ኣገልገልቲ ኣዝዩ፣ ኣዝዩ ንጸልማት ኣርዓድቲ ክኾኑ እዮም። ንቤተ ኣምላኽ ከኣ መጽረይቲ ክኾኑ እዮም ማለት እዩ። ንቤተ ኣምላኽ መጽረይቲ ክኾኑ እዮም፣ ንጸልማት ከኣ ኣርዓድቲ ክኾኑ እዮም። ምኽንያቱ ዲያብሎስ ልብሲ ቅድስና ክትለብስ ኣይደልይን። ስለዚ ቅድስና ይልበስ እዩ። ክዳን ቅድስንኡ ዝደርበየ ሰብ ኣብ መንፈሳዊ ዓለም ቅሉዕ እዩ። ኣብ ሰብ እዩ ደኣ ስጋ ተኸዲኑ ስለ ዘሎ ዘይረአ እምበ፣ ኣብ መንፈሳዊ ዓለም እንታይ እዩ? ቅሉዕ እዩ። ዕርቃኑ ወፂኡ ኣሎ ይብል። ዕርቃንካ ዘውፃካ ኣብ መንፈሳዊ ዓለም እንታይ እዩ? ዘይምቕዳስ እዩ። ኣብ ሰብ ኩሉ ክዳን እዩ ዝገብር። ስጋ ስለ ዘለዎ ኸዓ ስጋ ልብሲ ኮይኑ ወይ ዝመላለስ። ኣብ መንፈሳዊ ዓለም ግን ዕርቃኑ ወፂኡ ዘሎ ሰብ ጎይታ እንታይ ይገብሮ እዩ? ይሪኦ እዩ። ከም ፍቓድ ጎይታ ኸዓ ኣገልጋሊ ክሪኦ ይኽእል እዩ። ምኽንያቱ ጎይታ ተፈቒዱሉ ጥራይ። ምኽንያቱ ናይ እግዚኣብሔር ዝሃቦ ሰዓት ክሳዕ ዘየብቅዐ እግዚኣብሔር ኣየቃልዖን እዩ። እግዚኣብሔር ዘቃልዖ እምቢ እንድሕር ኢሉ ጥራይ። ልብሲ ምልባስ ተኣብዩ። ስለዚ ኣብዚ መወዳእታ ዘበን ምውላድ ጥራይ ዘይኮነ ዝሓተና ዘሎ ዘመን ቅድስናና ክንፍትሽ እዩ። እዚ ቅድስና ዝብል ሓሳብ ክመጽእ ከለኹ እግዚኣብሔር ሓደ ነገር ይርእኒ እዩ። ማለት ኣብ ውሽጠይ ሓሳብ ሂቡኒ። እዚ ሓሳብ እዚ እንታይ እዩ? ዝተሰንዐ ቅድስና ኣሎ ኢሉኒ። ዝተሰንዐ ቅድስና እንታይ ማለት እዩ? ኣርቲፊሻል ዝኾነ ቅድስና። ብኻልእ ኣዘራርባ መንፈስና ተቐዲሱኒ እንዳበልካ ስጋን ነፍስኻን ከኣ ንዲያብሎስ ኣሕሊፍካ ትህቦ ማለት እዩ። ንትምኒትካ ኣሕሊፍካ ትህቦ ማለት እዩ። እዚ ቅድስና ኣይጋጨውን እዩ። ኣብ ነፍሲ ቅድስና እዩ፣ ኣብ ስጋ ቅድስና እዩ። ኣብ መንፈስ ከኣ ቅድስና እዩ። ኣብ መንፈስ ከኣ ቅዱስ እየ፣ ኣብ ነፍሰይን ኣብ ስጋይን ከኣ ወላ ጸልማት ሕደር እንተ ኢልካ ቅድስና እንታይ ኣይከውንን እዩ? ኣይጋጨውን እዩ። ቅድስና ኦርጋኒክ እዩ። ኦርጋኒክ ማለት ቅድስና እንታይ እዩ? ህይወታዊ ማለት እዩ። ህይወት ኣለዎ። ቅድስና እንተሊካስ ህይወት ኣለዎ፣ ይዛረብ እዩ ህይወት። ኣርቲፊሻል ግን ስኑዕ ስለ ዝኾነ ኣብ ሓደ እዋን ሓዊ ምስ መጸ እንታይ ክትከውን ኢኻ? ጥራሕካ ትወጽእ ኢኻ። ስለዚ ቅድስና ክትስንዑ የብልኩምን። ቅድስና እንታይ? ኦርጋኒክ እዩ፣ ህይወታዊ እዩ፣ ይዛረብ እዩ፣ ላይፍ ኣለዎ ቅድስና። ክትስንዖ ኣይትኽእልን። ስኑዕ ቅድስና ዝምህር ማሕበር እንታይ ክኸውን እዩ? ኣብዚ መወዳእታ ዘበን ክቃላዕ እዩ። ትምህርቲ ስለ ዝኾነ። ንሰብ ኣብ ስግኡ እንተዘመወ፣ ኣብ ስግኡ እንተሰረቐ፣ እንተሓሰወ፣ ደሓን ደሓን ትብሎ እንተሊኻ፣ ተታልሎ ስለ ዘለኻ፣ ስኑዕ ቅድስና ኸኣ ንዘመን እንታይ ኣይገብርን እዩ? ኣይሓልፍን እዩ። ናቱ ይባላሸው። ካብ ነፍስኻ ቀልጢፉ እዩ ዝሃድነካ ንውሽጥኻ። ተቕርቦ እንዲኻ ዘለኻ። ኣብ ስጋኻ ተቕርቦ ኣለኻ። ኣብ ነፍስኻ ተቕርቦ ኣለኻ። ውሽጥኻ ኸኣ እንታይ ክገብሮ እዩ? ከርክሶ እዩ። ክበልዖ እዩ ማለት። ቅድስና እንታይ እዩ? ኣብ መንፈስካ ንሱ እዩ። ኣብ ነፍስኻ ንሱ እዩ። ኣብ ስጋኻ ንሱ እዩ። ኣብ ስጋይ ሓጢኣት ገይረ ምንም ኣይኮነን፣ ኣብ ነፍሰይ ገለ ገይረ ምንም ኣይኮነን ዝብል እንታይ እዩ? ስኑዕ ቅድስና እዩ ዝምህረካ ዘሎ። ወይልኻ ማለት እዩ፣ ኣብዚ መወዳእታ ዘበን። ከም በሎ ነቲ ዝጣቐም ዘሎ ኣርቲፊሻል ቅድስና ኣይከውንን እዩ በልዎ። ዓለም ኣርቲፊሻል እንድያ መሊኣ በልዎ። ቤተ ኣምላኽ ግን ኦርጋኒክ እዩ በልዎ። ህይወታዊ እዩ በልዎ። ኣርቲፊሻል ኣይኣትውን እዩ ቤተ ኣምላኽ በልዎ። ዓለም ኣርቲፊሻል እያ ሕጂ በልዎ። ስጋ ኣርቲፊሻል ተቐይሩ፣ ወርቂ ከማን ብሩኻት ኣሕዋትና ኣርቲፊሻል ተቐይሩ፣ ኦርጋኒክ ኣይትረኽባን ኢኽን። ኩሉ ክዳን ኣርቲፊሻል ተቐይሩ፣ ገዛ ከማን ኣርቲፊሻል ተቐይሩ ኣሎ። ኣብ ውሽጢ ሰዓታት ጣዕ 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 ኣቢልካ እምኒ ዝበሃል የለ፣ ገለ የለ። ኩሉ ኣርቲፊሻል እዩ ኮይኑ ዓለም። ቤት ኣምላኽ ግን እንታይ? ኦርጋኒክ እዩ እስኪ በልዎ ነጣኹም ዘሎ። ኣይትሕሰቦ፣ ኣብ ስጋኻ ሓጢኣት፣ ኣብ ገለ፣ ኣብ ኳንሸላኻ ከማን ክኣቱ የብሉን በልዎ። ኣይኮነን ኣብ ስጋኻ፣ ኣብ ኣፍ ደገ ማዕጾ ተዃሕኪሕካ ኺድ በልዎ። ኣይኮነን ኣብ ስጋኻ ማለት እዩ። ኣብቲ ማዕጾ ክኣቱ ከሎ ማለት እዩ። በጌታ በየሱስ ስም ውጻእ በልዎ። ኣብ ቴሌቪዥን ክትርእይዎ ከለኹም ውጻእ በልዎ። ኣብ ሶሻል ሜድያ ክትርእይዎ ከለኹም ውጻእ በልዎ። ምኽንያቱ ንስኹም ኣብ ዘለኹም ከተርሕቑ ኣለኩም ማለት እዩ። ኣብ ስጋኻ ደሓን እዩ ዝብል ሰባኺ ተሰሚዕኹም፣ በቃ ውጹ፣ ግደፍዎ እቲ ቸርች፣ ግደፍዎ። ንሕስያ ኣይብሉን። ናይ ህይወትካ ምድሓን ኢኻ ትደሊ ማለት እዩ። ምክንያቱ ኦርጋኒክ እዩ ክርስትና፣ ኣርቲፊሻል ኣይኮነን። ኣብ ስጋኻ ድላይካ፣ ኣብ ውሽጥኻ ከዓ ክርስቶስ ተቐቢለ እየ ዝበሃል ኣይኮነን። ድኽመትከ ዕቤት ስለ ዘሎ፣ ኣብ ዕቤት ግን ተደኺምካ ኣብ ዕቤት ክትገድፎ ኢኻ። ማሕበር እንታይ ዘፍቅድ? ፕሮሰስ እዩ ዘፍቅድ። ሎሚ ምጽእ ኢሉ፣ ሎሚ ጎይታ ተቕበል፣ ሎሚ ዓቢ ክኸውን ኣይትጽበይን ኢኻ። ክጋገ ክእል እዩ። ፕሮሰስ እዩ። እንዳጸረየ መጽእ። እንዳጸረየ እንታይ ይኸውን ማለት እዩ? ይዓቢ ማለት እዩ። ሎሚ ምጽእ ኢሉ ቅዱስ ክኸውን ዝኽእል ኣብ ስግኡን ኣብ ነብሱን የለን። ኣብ መንፈሱ ጥራይ ቅዱስ ዝኸውን። ንሱ እዩ ኸዓ ነጻ ውህበት ዝበሃል። ንሱ እዩ ክርስቶስ ጽድቂ ነጻ ሂቡና፣ ቅድስና ነጻ ሂቡና ንብል። ንምንታይ? ነቲ ብውልድነት ዝረኸብናዮ መንፈስ ኣብ የማን ኣምላኽ እንታይ ገይርዋ? ነታ ህይወት ኣቐሚጥዋ ኣሎ። ነፍስን ስጋን ግን ካብኡ እንዳተቐበለት እያ እንታይ ትገብር? ብቃል ኣምላኽ መሰረት ትመልእ ማለት እዩ። ስለዚ ንርኽሰት ክትፍንፍኖ ኣለዋ። ንናይ ዓለም ነገር ክትፍንፍኖ ኣለዋ። ብቃል ኣምላኽን ብሓቅን እንታይ ክትከውን ኣለካ? ነፍስኻን ስጋኻን ቅድስና ክመልእ ኣለዎ። ከውርደካ ስለ ዝደለየ ጸልማት ከምኡ ዝገብር። ከምኡ ብሎ እንታም ዘለዎ። ኣርቲፊሻል ቅድስናን ኦርጋኒክ ቅድስናን ፈላሊኻ ረኣዮ በልዎ። ስለዚ ኣርቲፊሻል ቅድስና ዝምህረኩም እንድሕር ረኺብኩም፣ ኣላልይዎ። ኦኬ፣ ሶሪ። ኣነ ኦርጋኒክ ቅድስና ደኣ እምበር ኣርቲፊሻል ቅድስና ክመሃር ኣይደልን። ተረዲኣኩም ዶ? ኣርቲፊሻል ኮ ሎሚ እዚ ዘመን እዚ ኣርቲፊሻል እዩ ዘሎ፣ ክትፈልጥዎ ኢኹም። ርዱእ ነገር እዩ ማለት እዩ። የሱስ ጌታ ነው። ከም በልዎ፣ ነታኹም ዘሎ ቅድስናኻ ኣይጋጨውን እዩ በልዎ። ኣብ ውሽጥኻ ቅዱስ፣ ኣብ ስጋኻ ዘይቅዱስ ኣይከውንን እዩ በልዎ። ኣይጋጨውን እዩ በልዎ። ዝተጋራጨወ ቅድስና ኣይትሓዝ በልዎ። ቅድስና ምልባስ ስለ ዘድልዮ በልዎ። ነቲ ቃል ኣምላኽ ዝብሎ ኩሉ ሓቂ ናብ ግብሪ ክትወርድ ተኣዘዝ በልዎ። ምእዛዝ ማለት እኮ ነቲ ቃል ግብራዊ ምግባር ማለት እኮ እዩ። ምእዛዝ ማለት እንታይ ማለት እዩ? ነቲ ቃል ግብራዊ ምግባር። ሽዑ ናቱ ሓይሊ ኣባኻ ኣበይ ኣቱ? ኣባኻ ኣቱ። ልብሲ ትለብስ ማለት። ይቕረ ምባል ትኸብደካ እንተ ነይራ፣ ይቕረ ምስ በልካ ናይ ይቕረታ ሓይሊ ኣባኻ እንታይ ይኸውን? ትለብሶ ኣለኻ። ድሕሪኡ ናይ ፍቕሪ ሰብ ኢኻ ትኸውን። ቅድስና ለቢስካ ማለት። የሱስ ጌታ ነው። እንተዘይኮይኑ ካብ ዓለም ብጽሬት ስለ ዘይንመጽእ ግን ድኻም ኣለና ዶ? ትኽክል ኣለና። ድኻም ኣሎ። ድኻምና ግን ክንጸርግ ከም ቃል ኣምላኽ እንታይ ክንገብር? ክንስልጥን ግን ፍቓደኛ ክንከውን ኣለና። ጸልማት ካብ ንእሽቶና ኣሰልጢኑ እዩ። ገሊኦም ማፍያታት ቀይርዎም፣ ገሊኦም ገለ ቀይርዎም። ሰይጣን ስለ ዘሰልጠኖም እዩ። ባህሊ ሰልጢኑካ፣ ከባቢ ሰልጢኑካ፣ ኣሰልጢኑ እዩ ደኣ ጸልማት ዝገብረካ። ክንደይ ባንክታት ባዶ ዝገብርዎም ማፍያታት ስለምንታይ? ጸልማት ኣሰልጢኑ እዩ ከምኡ ዝገብሮም። ግዜ ወሲዱ እዩ ዘሰልጥኖም። ምጽእ ኢሉ ናይ ጸልማት ውዲት ዝፈልጥ የለን። ቅድስና ኸኣ ግዜ ወሲድካ ኢኻ ትስልጥን። ነቲ ቃል በብንእሽቶ ብምፍጻም ስልጡን ዝኾነ ኣካይዳ ሎማዓንቲ ንእሽቶ ትገብር ማለት እዩ። ሎሚ ምሕረት ትገብር ንሓደ ሰብ፣ ይቕረ ትገብር። ሽዑ እንታይ ትኸውን ኣለ? ኣብ ቅድስና ትስልጥን ኣለኻ ማለት እዩ። ኣብ ፍቕሪ ትስልጥን ኣለኻ ማለት እዩ። እንድሕር ቃል ዘይትገብር ሃሊኻ ግን ብኸመይ ከሰልጥነካ መንፈስ ቅዱስ? ብኸመይ ክርስቶስ ከሰልጥነካ? ንሓውኻ ከይድካ ተቓሊስካ በዲሉኒ ገለ ዘብለ ዘይብሉ ከይድካ ወላ ይበድልካ ከይድካ ክትሓቕፎ ከለኻ ኣንጻር ጸልማት ትቃለስ ኣለኻ ማለት እዩ። ኣባኻ ኸዓ ሓቀኛ ፍቕሪ ትለብስ ኣለኻ ማለት እዩ። ነዚ ኢኻ ሕጂ ሓይሊ ዘድልየካ። ነቲ ቃል ኣብ ምግባር እዩ ዘሎ እቲ ምልባስ ማለት እዩ። ቃሉ ዝሰምዕ እኮ ኢሉ የሱስ ክርስቶስ። ሰሚዑ ኸ እንታይ ዘይገብር? ዘይገብር እንታይ ይመስል ከርእየኩም። ውሕጅ ምስ መጸ ሒዝዎ እዩ ዝኸይድ። ንፋስ ምስ መጸ ሒዝዎ እዩ ዝኸይድ። ምኽንያቱ ልብሲ የብሉን። ኣይተሰረተን። ሎሚ እኮ ንሓደ ይቕረ በለሉ ክትብሎ መዋእል ኢኻ ትገብር፣ ክንደይ ዓመት። ኣብኣ ኸዓ ጸልማ ትነብር ምስኡ ማለት እዩ። ስለዚ ካብዚ ሰዓት ጀሚረ በሎ እስኪ፣ ኣንጻር ቅድስና ዘበለ ኣይዛረብን እየ በሎ። ቅድስና በሎ ሓንቲ እያ። ኣብ ስጋ ቅድስና እያ፣ ኣብ ነፍሲ ቅድስና እያ፣ ኣብ ስራሕ ቅድስና እያ፣ ኣብ ዝኾነ ስፍራ ቅድስና እያ በሎ። ኦርጋኒክ እዩ በልዎ፣ ኣይቅየርን እዩ በልዎ። ኣርተፊሻል ኣይትሰበኽ በልዎ፣ ኣርተፊሻል ከኣ ኣይትቀበል በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሪካታ ሳካታ ላባጋቶ ጂዘስ። ስለዚ ርእስና ብቅድስና ክንመልእ እግዚኣብሔር ይጽውዓና ኣሎ። ጎይታ ከኣ ብኸምዚ ኣገባብ እዩ ሰማይ ኣባና ክትወርድ ዘፍቅድ ማለት እዩ። ተቐደሱ ምስ በሎም እዩ ንእስራኤል እንታይ ዝገብሮም ነይሩ? ካብ ኤምባሲና እግዚኣብሔር ይግለጽ፣ ናብ ኤምባሲና ይመጽእ፣ ብሓዊ ይግለጽ፣ ብደበና ይግለጽ። እንታይ ምስ ኮነ? ተቐደሱ ምስ በሎም እዩ። ከይተቐደሱ ሰማይ ኣይወርድን እዩ። ብቅድስና ከይመልኡ ሰማይ ኣይወርድን እዩ። ስለዚ ድኽመትና ኣብ ኣምላኽ ንነሳሕ፣ ሓይሊ ክበና፣ ጸጋ ክበና ኸዓ ቃሉ ንብላዕ። ምቕዳስ ግን ኣብዚ ዘመን እዚ ናይ መወዳእታ ዘበን ናይ ምቕዳስ ሪቫይቫል እዩ ዘሎ። ሕጂ ዘይተቐደሰ ዘበለ ክቕደስ፣ ኣብ ቅድስና ልዕል ዝበለ ኸዓ እንታይ ክኸውን እዩ? እግዚኣብሔር ሰማይ ክገልጸሉ እዩ ማለት። ቅድስና ኸዓ ሲምፕል እያ፣ ቃል ምግባር እዩ። ፍቓዱ ምግባር እዩ። ምእዛዝ እዩ ናብ ቅድስና ዘምጸካ። ኣብ ቤት እኳ ሓደ ወዲ ንወለዱ ዘይእዘዝ ተልዩ ነታ ቤት ዕግርግር ዝኣትዋ ስለምንታይ ድዩ? ነታ ቃል ዝወጸት ናይ ኣቦኡ እንድሕር ዘይተኣዚዙ እታ ቤት እንታይ ትኸውን? ዕግርግር ይኣትዋ። ስለዚ ቅድስና ብምንታይ እዩ ዝኣቱ? ብምእዛዝ እዩ ዝኣቱ። ንቃሉ ብምእዛዝ፣ ንቃሉ ኣካል ብምልባስ ማለት እዩ። እስኪ ንእግዚኣብሔር ዕልልታ ሃቡ። ሃሌሉያ። ሪካታ ሲካታ ላባጋሶ። ኢየሱስ ጌታ ነው። ሎሚ በልዎ ነጣኹም ዘሎ ቅድስና ኣገዳሲ እዩ በልዎ። ናይ ቅድስና ሪቫይቫል ይትንሳእ ኣሎ በልዎ። ዝተቐደሱ ህዝቢ ክትንስኡ እዮም በልዎ። ዝተቐደሱ ኣገልገልቲ በልዎ። ዝፈልዩ ኣገልገልቲ በልዎ። ካብዚ ሰዓት ጀሚሩ በልዎ። እግዚኣብሔር በልዎ። ኣብ ቤቱ በልዎ። ብቅድስና ንህዝቡ ከተንስእ በልዎ። ተበጊሱ እዩ በልዎ። ንቃል ኣምላኽ በልዎ። ገባሪ ደኣ ኹን እምበር በልዎ። ተዛራቢ ኣይትኹን በልዎ። ኢየሱስ ጌታ ነው። ከም በልዎ፣ ካብ ምዝራብ ናብ ምግባር ሕለፍ በልዎ። ካብ ምዝራብ ናብ ምግባር ተዘይሓሊፍካ ክትቅደስ ኣይትኽእልን ኢኻ። ጎይታ ይባረኽ። እስኪ የማናይ ኢድኩም ሓፍ ኣብሉ። ዘበነይ ዘመነ ቅድስና እዩ በልዎ። ዲያብሎስ ስፍራ ኣይህቦን እየ በልዎ። ንዘይምቕዳሰይ በልዎ። ብምሕረት ኣምላኽ እየ ዝቕጽል። ድኻመይ በልዎ። ብጸጋ ኣምላኽ እየ ዝቕጽል በልዎ። እግዚኣብሔር ከም ዝቕድሰኒ፣ እግዚኣብሔር ከም ዘውጻኒ ይኣምን እየ በልዎ። ግን በልዎ፣ ብምርዳእ ግን በልዎ፣ ንዘይቅድስና በልዎ፣ ኣይቅበሎን እየ በልዎ። ድኻምኩም ከይትርእዩ፣ ድኻምኩም መን ኣሎ? ዝተቐደሰ ክርስቶስ ኣሎ። ሕጂ ኣብዚኣ እዩ ሰብ ዝሸከዕ። ክርስቶስ እዩ ቅድስና እዩ ማለት ንመን እዩ? ንሰይጣን እዩ። ሰይጣን ከሲሱ ከይውደቐካ። እግዚኣብሔር ግን ኣበይ ኣለኻ ይርእየካ ኣሎ። ክርስቶስ እዩ ቅድስና ኸኣ ንዕኡ እንዳረኣኸ ናብ ክርስቶስ ተቐደስ እዩ ዝብለካ ዘሎ። ንኣምላኽ ዘለኻዮ ድኽመት ይረኣዮ እዩ። ንዲያብሎስ ግን ክርስቶስ እዩ ቅድስና እያ ክትብሎ ዘለካ። ምኽንያቱ ኦረዲ ብጸጋ ኣቲኻ ኢኻ። ንኣምላኽ ግን ሓቀኛ ምስክር እዩ ዝደሊ። ዘለኻዮ ስፍራ እዩ ዝርእዮ ኣሎ። ካብኡ ድማ ሓይሊ ክትቅበል፣ ቃል ክትቅበል እሞ ንክርስቶስ ክትመስል እዩ ዝደልየካ። ንመን ክትመስል? ብቅድስናኡ ንመን ክትመስል? ንክርስቶስ ክትመስል። ናብ ምስሊ ክርስቶስ ክትመጹ ማለት እኮ ብቅድስናኡ እንታይ ክትከውን? ንክርስቶስ ክትመስል ማለት። ኣርኣያ ንሱ እዩ። ክርስቶስ ተቐዲሱለይ ኢልካ ጠጠው ክትብል ኣይኮነን። ንሱ ንመን እዩ ዝቃወመካ ዘሎ፣ ዝጣበቐልካ ዘሎ፣ ንጸላኢ ይጣበቐልካ ዘሎ? ኣይትቐትሎን ኢኻ፣ ኣይትወስዶን ኢኻ። ተቐዲሱ እዩ። ኣነ ስለ ርእሱ እንታይ ኮይነ እየ? ኣብ ኣቦ እንታይ ኮይነ እየ? ተቐዲሰሉ እየ። ንሱ ኸኣ እንታይ ክኸውን? ናባይ ክመጽእ እዩ። ንዓይ ክመስል እዩ ዝብል ዘሎ የሱስ። ስለዚ ንሰይጣን ይጣበቐልካ ዘሎ። ምእንቲ እንታይ ከይገብረና? ኣታላልን ሰራቕን ስለ ዝኾነ፣ ብኽሲ ኣውዲቑ ከይሰርቀና፣ ብኽሲ እንታይ ከይገብረና? ጧዕዋዕ ከየብለና። ንኸምኡ እዩ ኸዓ ተጣባቒ ኣለና ንብል ማለት። የሱስ ጌታ ነው። ዘስዋ ሕጂ ብድኻምኩም ኣይኮንኩምን፣ ናብ ናትኩም ድኽመት ክትርኢ ኣይኮንኩን እቲ ቃል ሂበኩም ዘለኹ። እቲ ዝተዋህበኩም ደረጃ ግን ላዕሊ እዩ። ክርስቶስ ዝሃበና፣ ምኽንያቱ ንጸላኢ ሕማም ክትኮንዎ፣ ካብ ስጋኹምን ነብስኹም ግን ጸላኢ ክብቆስ፣ ርኽሰት ክብቆስ፣ ድኻም ክብቆስ፣ እግዚኣብሔር ከኣ ብልብሲ ቅድስና እንታይ ክገብረኩም? ጀጋኑ ደቁ ክገብረኩም ማለት እዩ። የሱስ ጌታ ነው። ነጣም ዘለኹም በልዎ፣ ልብሲ ቅድስና ተኸዲንካ በልዎ፣ ኣብዚ መወዳእታ ዘበን ከተገልግል ኢኻ በልዎ። ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ሪካ ታዚ ማሃ ታዚ ለባንዳ። ልብሲ ቅድስና ተኸደን በልዎ፣ ነጣም ዘሎ። ልብሲ ቅድስና ተኸደን በልዎ። ልብሲ ቅድስናኻ ኸኣ በልዎ፣ ቃል ሓቂ በልዎ። ልብሲ ቅድስና እንታይ? ቃል ሓቂ እዩ። እቲ ቃል ሓቂ እንተ በሊዕካዮ፣ እንተ ጌርካዮ፣ እሱ እንታይ ክትከውን ኢኻ? ልብሲ ቅድስና ክትክደን ኢኻ። የሱስ ጌታ ነው። እስኪ ንልብሲ ቅድስና ይበልዎ፣ ቃል ሓቂ ይበልዎ። በቲ ሓቂ እየ ዝቕደስ በልዎ። በቲ ዝተኾልዐ ቃል ኣምላኽ ብኡ እየ ዝቕደስ በልዎ። ቅድስናይ ጽድቀይ ክርስቶስ ስለ ዝኾነ ሓይሊ ኣለኒ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጣቕዒት ዕልልታ፣ ጣቕዒት ዕልልታ፣ ጣቕዒት ዕልልታ። ሃሌሉያ። ጎይታ ይባረኽ። ቀጺሉ ኣብ ቅድሚ ሓድሽ ዓመት ዝነበረ ወርሒ ኣብ ጾም ጸሎትን ገጽ እግዚኣብሔር እንዳናደና እንዳተሓደስና ከለና፣ ኣብዚ ወርሒ ጥሪ እውን እግዚኣብሔር ብዝሃበና እንዳጸለና፣ ዝሓለፈ ሰንበት ንእሽቶ መልእኽቲ ሂበ ነይረ። እታ መልእኽቲ ድማ ብዛዕባ ምጽራይ፣ ብዛዕባ ምጽጋን፣ ብዛዕባ ምዕራይ ኣብ ቤትና፣ ኣብ ህይወትና፣ ኣብ ኩሉ እግዚኣብሔር ዝበለና ናይ ምጽጋን ግዜ እዩ። 2024 ግዜ ከይቀተልና እንታይ ንገብረሉ እዩ? ናብ ፍቓድ ኣምላኽን ናብ ቃሉን ንምለሰሉ እዩ። ከም ቃል ኣምላኽ ንዘየለ ነዕርየሉ እዩ። ከም ቃል ኣምላኽ ንዘየለ ነስተኻኽለሉ እዩ። ምኽንያቱ ኣብ ካልኣይ ምምጻእ ናይ የሱስ ክርስቶስ ማሕበሩ ተቐዲሱ ነቲ ምምጻእ የሱስ ክርስቶስ ከቀላጥፍ ኣለዎ። ስለዚ ብኹሉ ነገር ናይ ኣምላኽ ፍቓድ ንመልኣሉ ሰዓት ስለ ዝኾነ ሓደ መልእኽቲ ሂበ ነይረ። ነቲ መልእኽቲ ደጊመ ክህቦ እየ፣ ምኽንያቱ ጎይታ ዝሃበና መልእኽቲ ስለ ዝኾነ። ኣብ ኢሳያስ 61፣ ኢሳያስ 61:4 እንታይ ይብል? ነቲ ናይ ቀደም ዑናታት ክሃንጹ፣ ነቶም ቀደም ዝባደሙ ከቑሙ፣ ነቶም ካብ ውሉድ ወለዶ ዝዓነዉ ፍሩሳት ከተማታት ክሕድሱ እዮም ይብል። ምኽንያቱ ናይ ምሕዳስ ሰዓት፣ ናይ ምጽራይ ሰዓት ምዃኑ ጎይታ ነጊሩና እዩ። ቅድሚ ሓድሽ ዓመት ይኹን ድሕሪ ሓድሽ ዓመት ቅድስና ዝብል ሓሳብ እውን ካብኡ ዝሓለፈ ጾም ጸሎት እንከለና እውን ብምቕዳስና ቅዱሳን ኮይኖም ዘገልግሉ ዓበይቲ ናይ እግዚኣብሔር ናይ መወዳእታ ዘበን ወለዶ ኣገልገልቲ ከም ዝትንስኡ፣ ናይ ቅድስና ኣገልግሎት ዘለዎም፣ ናይ ቅድስና ማለት ሓቂ ዝዛረቡ፣ ፍቕሪ ዝዛረቡ፣ ነቲ ሕሱር ካብቲ ክቡር ዝፈልዩ፣ ፈላልዮም ድማ ንምምጻእ የሱስ ክርስቶስ ነታ መርዓት ንምድላው እግዚኣብሔር ሰዓቱ ከም ዝኾነ ይዛረብ ኣሎ ማለት እዩ። ስለዚ ካብ ህይወትና ጀሚርና ክሳብ ንሕና ዝሓዝናዮ ሓላፍነት ብዘይ ቅድስና እንድሕር ሃልዩ፣ ናብ ቅድስና እንታይ ንገብረሉ እዩ? ንኣትወሉ እዩ ማለት እዩ። ጎይታ ይባረኽ። ስለዚ ቁጽሪ 1 ዝኣወጅናዮ ነይሩ ዝሓለፈ ግዜ፣ ብዛዕባ ኣብ ሓዳር ንዘለዉ የሕዋት ብዝተፈላለየ መንገዲ ኣብ ኪዳን ከይኣተዉ፣ ብዝተፈላለየ ምኽንያት ማለት እዩ፣ ኣብ ኪዳን ከይኣተዉ ውሉድ ወሊዶም ብሓንሳብ ኣብ ዝነብሩ ዘለዉ ሰባት፣ ኣብዚ ማሕበር ዘለዉ ይኹኑ ኣብ ኣዲስ ኣበባ ዘለዉ ብሓፈሻ ብኣካል ትፈልጥዎም፣ ጎይታ ብዝሃቦም ዕድል ንዝተወሰነ ምርዳእ ናይ ኪዳን ናይ ቃል ኣምላኽ ተማሂሮም ሕጽር ዝበለ ብህይወት ስለ ዝሓልፉ ዘለዉ፣ ኣብ ተመክሮ እውን ስለ ዘለዉ፣ ቃል ኣምላኽ ብዝፈቐዶ ደረጃ ተማሂሮም ንቃል ኪዳን ክኣስሩ ፍልይቲ መዓልቲ ስለ ንገብር፣ ዝተፈላለዩ ትፈልጥዎም ወድን ጓልን ቆልዑ ወሊዶም ኣብ ሓደ ንዝነብሩ ዘለዉ፣ እዚ መልእኽቲ እዚ ክትብዎም እግዚኣብሔር ዝሃቦም መልእኽቲ፣ ካብ ዘለዎ መጺኦም ከም ቃል ኣምላኽ ኣብ ማእከል ኣምላኽን ማሕበርን ኪዳኖም ሓዲሶም ናብ ኪዳን ክኣትዉ ቃል ኣምላኻዊ ትእዛዝ እዩ ማለት እዩ። ነዚ ንኹሎም ኣሕዋትና ከነብጽሕ ግዴታና እዩ ማለት እዩ። ካልኣይ፣ ወድን ጓልን ኮይኖም ዘይወለዱ፣ ግን ከኣ ብሓንሳብ ናይ ምንባር ዝተለማመዱ፣ ግን ከኣ መርዓ ዘይገበሩ፣ ቀልጢፎም ንማሕበር ኣፍሊጦም ካብ ዘለውዎ ጌጋ መንገዲ ወጺኦም ንስሓ ሓቲቶም ቃል ኣምላኽ መሰረት ተማሂሮም ኣብ ሓጺር እዋን ናይ ክልቲኦም ፍቓድ መርዓ እንድሕር ኮይኑ ማሕበር ከመርዕዎም ድልው እዩ ማለት እዩ። ምኽንያቱ ኣብ ውሽጢ ቅዱስ ህዝቢ ብፍቓዱ ወድን ጓልን ኣብ ሓደ ገዛ ክነብሩ ብዘይ ኪዳን ኣምላኽ ዘፍቅዶ ኣይኮነን። ኣምላኽ ኣየፍቅዶን እዩ። ንርኽሰትን ንድኻምን ዝዕድም እዩ ማለት እዩ። ናይ ምሕረት ዘመን ስለ ዝኾነ ኸኣ እግዚኣብሔር በቲ ዝደኸምናዮ ኣይኮነን ሰጎና፣ ካብኡ ተንስኡ እሞ ከም ቃል ኣምላኽ ተመለሱ፣ ናብ ማሕበረይ ናብ ባሮተይ ኪዱ፣ በቲ ንሶም ዝሃብኹም መምርሒ ኸኣ ንምቕዳስ እንታይ ኮኑ? ተዳለዉ፣ ኪዳን ግበሩ እዩ ዝብል። እዚ ስለ ዝኾነ ማንኛ ወድን ጓልን ድማ ኣብ ብሓንሳብ ምንባር ኣብ ዝጀምሩ ሰባት፣ እሞ ኸኣ ሰባት፣ ንህይወትኩም ሓደጋ ስለ ዝኾነ፣ ነቲ መንፈሳዊ ህይወትኩም ማለት እዩ፣ ንሰይጣን ዝያዳ ስፍራ ስለ ዝህብ፣ ቀልጢፍኩም ናብ ቤት ኣምላኽ ብምምጻእ ንምቕናዕ፣ ንምሕዳስ፣ ንምጽራይ ድልዋት ክትኮኑ ኣለኩም ማለት እዩ። የሱስ ጌታ ነው። እግዚኣብሔር ይባረኽ። ስለዚ ንነፍሲ ወከፍ ኣብ ኣዲስ ኣበባ ዘሎ ኣብጽሕሉ። ድሮ ሰባት ተመዝጊቦም ኣለዉ። ዝሓለፈ ሰንበት ተባህሉ እንዳተመዝገቡ ይመጹ ኣለዉ። ፍቓድ እንዳሃቡ ይመጹ ኣለዉ። ሰብኣይን ሰበይትን ስጋብ ሕጂ ዝወለዱ እዮም መጺኦምና ዘለዉ። ዘይወለዱ ኸኣ እንተሊኹም ኣፍልጡ፣ ደግፍዎም። ትፈልጥዎም ሰባት ተሊኹም ከኣ ሓቂ ምዃኑ ገሊጽኩም ብቃል ኣምላኽ መሰረት ኣእሚንኩም ኣምጽዎም። ንሰብ ሓደ ሓደ ግዜ ካብ ሓዊ መንዚዕካ እንታይ ትገብሮ ኢኻ? ተድሕኖ ኢኻ። እግዚኣብሔር ሰብ ይሰደልካ። ንኹሉ ማሕበር ሕጂ እግዚኣብሔር ከምዚ ኣዋጅ እንድሕር ሂቡ ንኹላህና ይምልከት ማለት እዩ። ንጣኣኹም ዘሎ ዝዓነው ዘሎ ዘይተጸገነ ከም ድልየቱ ከም ትምኒቱ ዝኸይድ ዘሎ ሰብ ስሒብኩም ናብ ቃል ኣምላኽ ከተምጽዎ ሰዓት እዩ ማለት እዩ። ዲያብሎስ ክብለጸልና ኣይነፍቅድ ማለት እዩ። እዚ ትንቢታዊ መልእኽቲ እተቐበልኮ እዩ። ካብ ወርሒ 12 ማለት እዩ። ጥሪ ብምሉእ እውን ይዛረቦ ኣለኹ። ንምጽራይ ዝብል ኣገልግሎት ስለ ተዋህበና ከም ሕብረት ናይ ምጽራይ ሰዓት ንህዝቢ ኣምላኽ ማለት እዩ። ምኽንያቱ እግዚኣብሔር ኣብዚ መወዳእታ ዘበን ህዝቡ ብቕድስና ክፈሊ ደልዩ ኣሎ። ኣብ ህይወትና ዝኾነ ንኣምላኽ ዘይምችእ ተልዩ ብውልቅና፣ ኣብ ሓዳርና ከምኡ፣ ኣብ ስራሕና ከምኡ ማለት እዩ። ደረጃ እንዳወሰኸ ከይዲ በዚ ጀምር ኢልኒ ስለ ዘሎ ጎይታ ግን በዚ ጀሚረ ኣለኹ። ካብኡ ዝቕጽል እውን ስለ ኣገልገልቲ ስለ ማሕበራት እውን እግዚኣብሔር ሂቡ ኣሎ። ኣብ ሰዓቱ ንዝግብኦ ክንዛረብ ኢና። እግዚኣብሔር ይባረኽ። ጎይታ ድማ ክተግሃሉ እዩ። ኢየሱስ ጌታ ነው። እቲ ሳልሳይ ድማ ንሳ ወይ ንሱ ኣማኒ ኮይኖም እቲ መጻምድታ ወይ መጻምዳ ዘሎ ኣማኒ እንተዘይኮይኑ ከም ፈቓድ ኣምላኽ ክንጽለየሎም ፈቓደኛታት ብዝኾኑ ክትከድዎም፣ ከተንቅሕዎም፣ እቶም ኣብ ጎይታ ዘይመጹ ኸኣ ኣብ ጎይታ ክመጹ ኪዳን ገይሮም ኣሲሮም ከምኡ እንተኢሎም ችግር የለን። ብዘይ ኪዳን ከምኡ እንድሕር ሃልዮም ግን ነቲ ዘይኣመነ ሰብ ዕድል ሂብና ክንምህሮ ብወገን ጓል ይኹን ብወገን ወዲ እግዚኣብሔር ብዝፈቐዶ ናባና ሓበሬታ ከምጽኡ ይከኣል እዩ። ምኽንያቱ እግዚኣብሔር እንታይ ኢሉ? ንብዙሕ ናይ ሓዳር ህይወት ጎይታ ርእይዎ ኣሎ። ብዙሕ ኣብ ዘይስሩዕ መንገዲ ኣሎ። ብዙሕ ኣብ ስቓይ ኣሎ። ዲያብሎስ ይብለጽ ኣሎ ማለት እዩ። ኣምላኽ ኣብ ቃል እዩ ዝሕልወካ። ካብ ቃል ኣምላኽ ወጻኢ ተኾይኑ ስቓይ ኣለዎ፣ መከራ ኣለዎ፣ ውርደት ኣለዎ። እዚ ስቓይ ስለ ዘምጻልካ እግዚኣብሔር ስለ ዝረኣዮ ናብ ቃሉ ምስ ተመለስካ ግን እንታይ እዩ ዝኸውን? ዲያብሎስ ስቕ ኢሉ እዩ ዝወጽእ። ምኽንያቱ ሰፈሩ ኣይኮነን። ይወጽእ፣ ይሃድም። ስለዚ ንዲያብሎስ ስፍራ ከነስእኖ ኢና ማለት እዩ። ኢየሱስ ጌታ ነው። እስካሁን በሎ፣ ካብ ሰዓት ጀሚርና በሎ፣ ዲያብሎስ ስፍራ ኣይረክብን እዩ ማሕበር በሎ። ኣብ ሓዳርና ይኹን፣ ኣብ ህይወትና ይኹን፣ ኣብ ስራሕና ይኹን፣ ብቃል ኪዳን መሰረት ዘይተኣተተው የሕዋትና ኣብ ቃል ኪዳን ክኣትዉ እዮም በሎ። የማና ኢድኩም ሓፍ ኣብሉ። ሃሌሉያ። ስለተኹም ኩሎም እግዚኣብሔር ጸጋ ከብዝሓሎም ክንጽሊ ኢና። ናይ መጨረሽታ ላፑና ታዚካ ታላባጋቶ ጂዳ ባንዳ። እግዚኣብሔር ኣቦ በሉ እስኪ ንዝተፈላለዩ ኣሕዋትና ወድን ጓልን ኣቐዲሞም ኣብ ፍትወት ብምእታው ውሉድ ብዘጋጠሞም ናብ ኪዳን ክኣትዉ ሓይሊ ሃቦም፣ ጸጋ ሃቦም፣ ንምስትኽኻል ዕድል ክረኽቡ፣ ንምስራዕ ዕድል ክረኽቡ እግዚኣብሔር ጸጋ ኣብዝሓሎም። ኣብ ዝተፈላለየ ማእዝን ዓለም፣ ኣብ ኣዲስ ኣበባ ይኹን ኣብ መላእ ዓለም፣ ኣብ ማሕበራት ኣምላኽ ኮይኖም ግን ከኣ ኣብ ኪዳን ዘይኣተዉ እግዚኣብሔር በልዎ። እዚ ሓድሽ ተሓድሶ ናይ ቅድስና፣ ናይ ምስራዕ፣ ናይ ምህናጽ፣ ናይ ምጽጋን እግዚኣብሔር በልዎ። ጸጋ ኣብዝሓሎም። ንዕኦም ድማ በልዎ፣ ብልቦም በልዎ፣ ክስተኻኸሉ ኣብ ወድን ጓልን ዘለዉ በልዎ። እግዚኣብሔር ሕለፍ በልዎ። ጎይታ ሕለፍ በልዎ። ምሕረትካ ይሕለፍ፣ ጸጋኻ ይሕለፍ፣ ሓይልኻ ይሕለፍ በልዎ። እስኪ ንሓደ ደቂቕ ጸልዩ ስለዞም ኩሎም ትፈልጥዎም እንተሊኹም ድማ ጸልዩ። ሃሌሉያ። ንሓንቲ ደቂቕ ጸሊና ክንውዲ ኢና። ሪካ ታዚማ ሃታሳ ካታላባንዳ። ኣብ ፈቐዶ ኣዲስ ኣበባ፣ ሃሌሉያ። ኣብ ፈቐዶ ዓለም፣ ሃሌሉያ። ብዘይ ቅድስና ኣብ ዘለዉ ብክርስቶስ ሕጂ ክኣትዉ ንጽሊ ኣለና። ብኪዳን ንዘየለዉ ኣብ ኪዳን ክኣትዉ ንጽሊ ኣለና። እግዚኣብሔር ሎማዓንቲ ምሕረት ግበር። ሎማዓንቲ ቀድሶም። ሎማዓንቲ ልቦም ክፈቶም። እንሆ ኣብ ኩሉ ስፍራ እግዚኣብሔር ይሕለፍ። ጎይታ ይሕለፍ። ጎይታ ይሕለፍ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ጌና እግዚኣብሔር ክሰርሕ እዩ። ስለዚ ተገዲስኩም ነዚ መልእኽቲ ንትፈልጥዎም ወላ ኣብ ወጻኢ እንተልዮም፣ ነቶም ኣብ ወጻኢ ዘለዉ፣ ንኣብነት ካብ ኣሜሪካ ዝደወለለይ ሰብ ነይሩ፣ ብኪዳን ኣይኮነን ሰለስተ ቆልዑ ሒዙ ዘሎ፣ ናብቲ ፓስተር ኪድ ኢለዮ። ናብቲ ፓስተር ከይድካ ትኽክል ከም ቃል ኣምላኽ መሰረት ናበይ እተው? ናብ ኪዳን እተው። ስለዚ ኣብ ወጻኢ ንዘለዉ እውን ክራኸቡ ፍቓደኛታት ንዝኾኑ ምሳይ ናብ ፓስተር ዳንኤል መጺኹም ኣስማቶምን ቴሌፎኑን ኣመዝግቦም። ንወጻኢ ዘለዉ ይኹኑ ኣብ ምድሪ ዘለዉ ብሓጺሩ ምስቲ ዘለዎ ማሕበራት ብምርኻብ ናብ ኪዳን ክኣትዉ፣ ተሓቢኦም ምንባር ይኣኽሎም፣ ወይ ኣብ ቤተ ኣምላኽ ብዘይ ምንባር፣ ወይ ከኣ ብስክፍታ ካብ ምንባር፣ ብስቓይ ካብ ምንባር እግዚኣብሔር ክበጽሖም ደልዩ ስለ ዘሎ፣ በቲ ሓቀኛ መልክዕ ድማ ደቆም ክባረኹ። እንታይ ይመስለኩም? ከም ቃል ኣምላኽ ተዘይሃሊኻ ወላ ኣብ ደቅኻ እዩ ዝሓልፍ። ዲያብሎስ ርጉም እዩ። ከም ቃል ኣምላኽ ተዘይሃልዩ ናብ ደቅኻ እዩ ዝሓልፍ። ንስኻ ተዘይዕሪኻዮ ስጉምቲ ወሲድካ ናብ ጀነሬሽን እዩ ዝሓልፍ ዲያብሎስ። እግዚኣብሔር ነዚ ተረዲኡ እንታይ ዝገብር ዘሎ? ቁረጾ እዩ ዝብል ዘሎ፣ ይተዓረ እዩ ዝብል ዘሎ። እንታይ ከይሓልፍ? ዲያብሎስ ናብ ውሉድ ወለዶ ከይሓልፍ፣ ናብ ደቅኻ ከይሓልፍ። ወለዶና ንዕሪ እግዚኣብሔር ብዝሃበና ተተኣዚዝና ንሕና ኢና ማለት እዩ። ከም በሎ ቤትካ ተዕሪ ተተኣዚዝካ ንስኻ ኢኻ በሎ። ካልእ ክዕርየልካ ይትጸበ በሎ። እንተ ተኣዚዝካ ንስኻ ኢኻ ትዕርዮ በሎ። ንስኺ ክትዕርዮ በሎ። ኣብ ምእዛዝ እዩ ዘሎ ምዕራይ በሎ። ኣብ ምእዛዝ እዩ ዘሎ ምጽጋን በሎ። እስኪ ዝኣመነ ንእግዚኣብሔር ክብሪ ይሃብ። ሃሌሉያ። እልልታ ንእግዚኣብሔር ይኹን። ጎይታ ይባረኽ። ስለዚ ብዙሓት ይምዝገቡ ኣለዉ። እግዚኣብሔር ብዝሃበና ኸኣ እዛ ወርሒ ጥሪ ተመዝጊብና ክንውድእ ኢና። ወርሒ ለካቲት ከኣ ብዝተኻእለ ናይ መርዓ ፕሮግራም ክንገብረሎም ኢና። ናይ ኪዳን ፕሮግራም ኣብዚ ሕብረት ካልእ ናይ እንጀራን ማይን የለን። ናይ ሻህን ቡንን ጌርና ናይ ኪዳን ስርዓት ክንገብር ኢና። ስለዚ ልብኹም እንተሓጒሱ ንትፈልጥዎም ሰባት ኣዳልዉ ማለት እዩ። እግዚኣብሔር ይባረኽ። ቴሌፎንን ስልክን እንዳሃብኩም ናብዚ ሕብረት ኣራኽቡና። ብኣካል ንዘለዉ እዚ ኣዲስ ኣበባ ኸኣ ብኣካል ኣምጽዎም ይመዝገቡ። ብኣካል ኣምጺኹም እንታይ ገበሩ? ይመዝገቡ። የሱስ ጌታ ነው። ጎይታ ይባረኽ። እስኪ ደስ ተበሎ ተልዩ ንእግዚኣብሔር ክብሪ ይሃብ። እልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ነጣኹም ዘሎ ናይ ምጽራይ ግዜ በልዎ። ከይተሓልፈካ በልዎ። ህይወትካ እውን በልዎ። ኣብ ዘይኮነ ኮለል ትነብር እንድሕር ሃልያ ሕጂ ኣብ ቅድስና እተው በልዎ። ከም በልዎ፣ ወላ ወዲ ይኹን ጓል ካብ ኮለል ወጺኻ በልዎ፣ ኣብ ቅድስና እተው በልዎ። ወዲ ተኾይንካ ኮለል ትብል ዘለኻ ኣብ ሓዳር እቶ። ንዓኻ ትኸውን ሰበይቲ እግዚኣብሔር ክበካ እዩ። ሰይጣን ክብለጸልካ ጥራይ ዝኽእል ብሓጢኣት። ጓል ከኣ ከምኡ። እግዚኣብሔር ኣፍ ደገ ከፊቱ ብሓዳር ከእትወኪ እዩ። ምክንያቱ እግዚኣብሔር እንታይ ዝፈቱ? ቅድስና እዩ ዝፈቱ። ቅድስና እዩ ጥዑም። ርኽሰት ጥዑም ኣይኮነን። ሓጢኣት ጥዑም ኣይኮነን። ቅድስና እዩ እንታይ? ጥዑም። ከም በሎ፣ ቅድስና እዩ ጥዑም ብሎ። ርኽሰት ጥዑም ኣይኮነን ብሎ። ዘይሕጋዊ ምዃን ጥዑም ኣይኮነን። ዘይቃል ኣምላዊ ምዃን ጥዑም ኣይኮነን ብሎ። ቅድስና እዩ ጥዑም በልዎ። ንቅድስና ድማ በልዎ፣ ዋጋ ከፊልካ ሓልው በልዎ። እግዚኣብሔር ብዝህበካ ጸጋ ተኸናኸን በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። እስኪ ደጊምኩም ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። በዚ ሓደ መዝሙር ኣምሊኽና ድማ ክንውድእ ኢና። ሓንቲ መዝሙር ክንሽብሽብ ኢና። ሊካታ ዚካታ ነጣኹም ዘለዉ ሕዝ ኣብልዎ። ዓመተ ምግዛእ ይበልዎ፣ ዓመተ ምጽራይ ይበልዎ፣ ዓመተ ምብዛሕ ይበልዎ። እግዚኣብሔር ድማ በልዎ፣ ብኹሉ ቀቅድመኻ ክወጽእ እዩ። ዝኣበየካ እንዳኣለየ፣ ዘይተዓረየ እንዳኣለየ፣ ዝተሰብረ እንዳጸገነ፣ እግዚኣብሔር በልዎ፣ ብምምጻእ የሱስ ክርስቶስ በልዎ፣ ኣበር ዘይብላ ማሕበር እዩ ዝጽበ በልዎ። ቃል ኣምላኽ መንቅብ ዘይብላ ማሕበር እዩ ዝብል። ኣበር ዘይብላ ማሕበር ጀሚሩ እኮ። ይርዳእኩም ዘሎ? ጀሚሩ እኮ እዩ። ኣበር ዘይብሉ፣ መንቅብ ዘይብሉ ማሕበር። ጎይታ ከምኡ እዩ ዝደሊ ዘሎ። መርዓት ማለት ብዘይ መንቅብ ማለት እዩ። ብዘይ ኣበር ማለት እዩ። እንታይ ማለት እዩ? ምስትኽኻል፣ ምጽጋን፣ ስፍራኻ ምሓዝ ማለት እዩ። ከመይ ኢልና ንኽእሎ ገለ ይትበሉ። ትኽእሎ ኢኻ፣ እግዚኣብሔር ሂቡካ እዩ ውሽጥኻ። እቲ ኣባና ዘሎ መንፈስ ድማ ነቲ ኣብ ስጋና ዘሎ ሓጢኣት እንታይ ክገብሮ ይኽእል እዩ? ህያው ክገብሮ ይኽእል እዩ ኢሉ ኣሎ። ስለዚ ህያው ዝኾነ መንፈስ ክኣትወካ እዩ። ኣብ ሓዳር ክኣትው እዩ። ኣብ ቤትካ ክኣትው እዩ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ የሱስ፣ ሃሌሉያ። ብምልኣት ንቤትና ከጽርዮ እዩ። ሃሌሉያ። ከም በሎ፣ ንቤትካ ከጽርዮ እዩ በልዎ። ንዓሌትካ ከጽርዮ እዩ በልዎ። ንስራሕካ ከጽርዮ እዩ በልዎ። ናይ ምጽራይ ኣገልግሎት ተጀሚሩ እዩ በልዎ።